ላ፣ ኣነ እኮ ኢለ እኮ፣ እታ ገንዘብ እኮ ንኢሳያስ እኮ ተረዳና፣ ኣነ እንኮ እኮ ተገንዘብ እኮ ኢኻ ሓተ እምበር ካልእ ሓተ እኮ። ነቲ ዓሻፊሮ ወዲ ዓከር ዝነበረ ማዕዳጋ፣ ጥራሕ እግረይ ተውርዳ ንዕዳጋ፣ ናቕፋ፣ ካብ መቐብሪ ሓርቤና ናብ ደንደን ስዋራ፣ ወዲ 13 ዓመተይ፣ ካላሽን ዓሚራ ጠጠው ክትብል ኣብ ርእሲ። Friend. You have girlfriend, yeah. You have girlfriend? Huh? ፍናን ምስግና ወረደ ቃል። ኢለካ እኮ ከይዲ መታ እዚኣ። በኣምሓርኛ ተዛረቡ ክልቴኹም፣ በኣምሓርኛ ተዛረቡ ክልቴኹም። ዋዕ፣ በኣምሓርኛ፣ እሺ፣ እሺ። ፍናን፣ እንዴት ነሽ? ሰላም ነው? እንዴት ነሽ ሸላ? አለን እንዴ? እንዴ፣ የኔ ፍቅር፣ ጽቡቕ አለን። ኣንታ የኔ ፍቅር ንወዲ ኣይበሃል፣ ንጓል ይኹን ዝበሃል፣ የኔ ፍቅር ይበሃል። ደሓን የኔ ውልቅ፣ የኔ ውድቅ፣ የኔ ውድቅ፣ የኔ ፍቅር፣ የኔ ቆንጆ፣ የኔ መዓር፣ የኔ ውድሻለሁ፣ የኔ ኩሉ ቆንጆ፣ የኔ ኪስ አለው፣ የኔ ምናላው። ንሓቂ ንዕልካ ኸዓ ወንበዴ ትብሎ። መንግስትና መራሒና ሸላ። መርሓባ፣ መርሓባ፣ ሰላም። ኣነ እኳ ክፍሎም ሓወይ፣ ከመይ ጸኒሕካ? ሰላም ድዩ? ኣነ ኸዓ ብራዘርካ ያው ሸላ ኣድማሊ ኣባል። ፍና ሓወይ፣ ከመይ ቀና? ኣቦ ሰዲ፣ እግዚኣብሔር ይመስገን። ሸላ ኣባ። በዚኣ ኸዓ ዛኪ ኣለካ። ዘካርያስ፣ ፈልጦ ዲኻ ዘካርያስ? ዘካርያስ? ዛኪ፣ ዛኪ ብርሃነ ምስ በዓል፣ ዛኪ፣ ወላ ሳምሎ ብታሕቲ፣ ወላ ሳምሎ። ጩራባን ትፈልጦም ዲኻ? መንግስትና? ጩራባን፣ ናይ ፈልጦምን እየ። ኣበይ ዲኻ ትነብር፣ መንግስትና? ብርጌድ ንሓመዱ ክትፈልጦም ዶ? ያ፣ ያ፣ ብርጌድ ንሓመዱ ፈልጦም እወ። ቀስ ኣብሎ፣ ቀስ፣ ሓሳብ እሞ፣ ቀስ ኣብሎ። ጩራባን ዝበሃል ጉጅለ ትፈልጥ? ናይ በዓል ሕጂ ክፍሎም፣ ንክፍሎም ኣበይ ኢኻ ትፈልጦ ደኣ? ኣነ ክፍሎም ሙዚቁ ወላ ብርጌድ ንሓመዱ እያ። ሙዚቁ እውን ፈልጦ እየ፣ ሙዚቁ ይሰምዐ። ኦኬ፣ እቲ ሕጂ እታ ጩራባን ግን ሰሚዕካ ኣይትፈልጥን ኢኻ? ጩራባን ሓንቲ ጌንግ ማለት ድዩ? እ? ሓንቲ ውድብ? ኣይኮነትን መንግስትና። ሕናሲ መራሒ ሃገር ክንገብረካ ክንደይ ካምፔን ጌርና ኣብዚ ጉዳይ ብደቂቅ ክትከታተሎ ኣለካ። ያ። ክትርዶ ኣለካ። ስራሕ እዩ። ጩራባን ማለት ሲሪየስ ማለት እዩ። ኣብዚ ቃልሲ ትሪኦ ዘለኻ ሕጂ ዘሎ ወለዶ ገና ህ ክብል ከሎ ባንድ እዮም። ናይ ሙዚቃ ንህዝቢ ኤርትራ ስምዒቱ ዝገልፅሉ፣ ቃንዙ ዝገልፅሉ፣ ቃንዛኻ ቃንዛይ፣ ቃንዛ ህዝቢ ኤርትራ። በቃ ኣብቲ ናይ መጀመርያ ተረዲኻኒ ተኣኻኺቦም ኣብ እስራኤል ዝፈጠርዋ ሓንቲ ባንድ እያ። ስጋብ ሕጂ ኸዓ ልዕሊ 10 ዓመት ኣብቲ ቃልሲ ትቕፅል ኣላ ማለት እዩ። እዞም ጩራ ባንድ ትሪኦም ዘለኻ ኣብዚኣ ዘለዉ እሶም እዮም እቶም ፈጠርታ ነታ ባንድ፣ ነታ ጉጅለ ባህሊ ማለት እዩ ብሓፂሩ። ተረዲኻኒ? ከምኡ ጌርካ ውሰዶ። ተረዲካ መንግስቲ? ያ፣ ተረዲኒ። እንኳዕ ብሰላም ጽናሕኩም ጉጅለ ጭራ ባንድ። ባንድ። ጭራ ባንድ፣ ያ፣ ጭራ ባንድ። እንኳዕ ብሰላም ጽናሕኩም። ኣነ ኸዓ ሓውኹም እየ ሸላ እበሃል፣ ኣብ ሆላንድ ይቕመጥ። ከመይ ጸናሕኩም? ክፍሎም ሓወይ እኮ ሰምዓካ ጸኒሐ እያ። ያ፣ ከመይ? ኣነ እኳ ሕቶ እኳ እና ናብቲ ናይ ክስታይ፣ ያ፣ ኣብቲ፣ ያ፣ ኣለና ብሓንሳብ እኮ፣ ያ፣ ኣብ ዝኾነ ጉዳያት እኳ፣ ያ፣ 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 ሙዚክ ክንገብር ኢና ክፍሎም ዓርከይ፣ ሓንቲ ሙዚቃ ደሓን ክንገብር ኢና ዓርከይ፣ ሓንቲ ሙዚቃ መዘከርታ ክትኮነና ታዲያ። ያ? ተባለ ሸላ ወይ። ያ፣ ማን። ያ፣ ኣነ ክፈትዎም መዓት እየ፣ ወዲ ካል ዓርከይ። እዚኦም ክሳይ እዮም ዝገብሩ። ኣትሊስት ካብቲ ዘሎ ስትረሳት ኣውፂኦም ገለ የስሕቑኻ፣ የዘናግዑኻ። ትራፕ ኣይ፣ ኖ፣ ኣይ፣ ኖ፣ ኣይ፣ ኖ። በሎ ዝበሎ ሪኻ ኣላ። They are so እታ ምባል። ቱፓክ፣ ንሸላ ከዓ ከምዚ ሂፕ ሆፕ ገለ ክደርሱሉ ተስፋ ንገብር። ከምኡ ድሌት ኣለዎ። ክደርሱልካ እዮም እዞም ጭራ ባንዲ። ደራሳይ እንዲ ባዕሉ። እወ፣ ዋላ ጽሒፍኩም ተሂብኩሞ ከዓ እምበር ኣብቲ ሞር ኣብቲ ክስታይ እንዲ፣ ብቲ ደርፊ እንዲ ንሱ፣ ኣብቲ መንግስቲ ክኸውን ዝሓሰብናዮ፣ ይሄ ዝሊቃላ ዲኻ እታ፣ ና፣ ና፣ ኣነ ዳ ኮምታት እኮ የለን ብዙሕ ደሓ፣ ነዛ ወርሒ 8 እሞ ትሰላስለና ኸ፣ ትሰላስለና እሞ ኩላትና ንዓድና ዘርእየና ግበረና እታ ኣምላኽ ኣቦና። እንታይ ዘርእየካ ዘሎ ወርሒ 8 እታ ወዲ ገለ ከምፀልና እንታ ሰብኣይ እዚ? ሃገርና ንከይድ በቃ፣ እንታይ ደኣ እሞ ሃገርና ንከይድ በቃ፣ እንታይ እሞ ንሳ በቃ፣ እታ ሃገርና በቃ ባዕልና ክነመሓድራ ባዕልና። ወርሒ 8 2026። ያ እሞ። ገለ የዛርበኩም እኮ እዞም ንጹሃት ሰባት እኮ ገለ ነገርስ ኣሎ። ምክንያቱ እዛ ወዲ ካል ዓርኪ ትወስደልና ዶ ክንደታ ግዜ? ኣንዊሕዋ ባቁሩብ። እ? ያ፣ ነዊሓ ወርሒ 4 ውና፣ ወርሒ 4 ደሓን ቢሆን ኩሉታት ያ ማን። ጸገምና ፈትሐልና ትኾን። ጸገምና ስደትና ትሓጽር ትኾን እያ። ዋዋ፣ ጀዋ፣ ጀዋ ሸላ ዓርኪ። ያ ማን፣ ክንበሃልና እኮ ኖርማል ኣብ፣ ያ፣ ሳክታ ስደት ኮይንና ገለገለ፣ ያ፣ በሪ ወላ ሓንቲ እኮ ጸገም ሸላ ዓርከይ፣ ኣነ ንስኻን ዓዲ ክንምርዖ ኢና። ፍናን ዓርከይ። ኣብ ዓድና እንታይ ኣብ ዓድና መርዓ ኣብ ዓዲ ናበይ ኢኻ ኸዳ ጠፊእካ? ንዓኺ ደላይ ፍትሒ፣ ንስኺ ወደላይ ፍትሒ። ካብ ዝሓለፈ ግን እንተኾነ ኣደይ። ሶሪ፣ ሜጀር ልዕላትኒ እዚኣ ኣየዋይ፣ ሜጀር ልዕላትኒ ጠቕላላ። ጽቡቕ ብጣዕሚ። ንሕና ከማን ከምዚ ጌርና ኣይንደርፋን። ደስ ዝብል። ሜጀር ልዕላትኒ ጠቕላላ። ብትኽ ኢላትኒ። ተረዲእና ግን ንፉዕ። ወረጃ ኮይኑ ከይደሊ ግምጃ ዓደየ። ዓደየ፣ ዓደየ፣ ትሰሓግያ ዘላ የለባ ወሊዳ ኤረይ። እዚኣ ሶሪ። ሓምድ። ብራቮ፣ ብራቮ። እስከ ሸላ እስከ ፍረዶ። ከመይ ርኢትኻ ኣብዚ? ያ፣ ተባዕታይ ሃሪምካ፣ ቤላ ሃሪምካ፣ ፍናን ሓወይ፣ ቤላ ሃሪምካ፣ ጽብቕቲ ሃሪምካ። ሓንቲ ጎረሮ እኮ፣ እቲ ጎረሮ ሞያኻ እንድያ፣ ሞያኻ እኮ ሞያኻ እያ፣ ፈልጣ እያ ሞያኻ ከም ምዃና። ጽብቕቲ ሞያ ዘላትካ ፍናን ሓወይ። ኮርዓላ። ክሳይ እዩ፣ ጥራይ፣ በዓል ዘካኻ ስለ ዘሎ ኣብዚ ገለ፣ ጥራይ ስኻ እንታይ ግበር፣ ፕራክቲስ ግበር ኢኻ፣ ተረዲእኻኒ? ትራክስ? ልምምድ ግበር፣ ልምምድ ግበር ብሎ ኣለኹ። ትራክስ? እ? ትራክስ ተባሂልካኒ? ፕራክቲስ ኢሎ፣ ልምምድ። ልምምድ፣ ፍናን ድዩ? ወን ፍናን እየ። እወ፣ ያ፣ ያ፣ ፍናን፣ ያ፣ ልምምድ፣ ያ፣ ማለት ከምዚ ኣብ መንጎ ሳይተቋርጾ እቲ ሙዚቃ። እወ፣ ደሓን ናይ ክፍሎም፣ ናይ ክፍሎም እያ፣ ናይ ክፍሎም፣ ክስታይ ከብላ እያ ደሓን። ግን ናይ ኪሮስ ዶ ካብ ቀዳይ፣ ናይ ኪሮስ ሃሪምካዮ፣ ግን ናይ ኪሮስ ግን ተሃርማ ካታ ሓንቲ ኣብ ዩቱብ ጻይታ። ኖ፣ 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 ሜጀር፣ ሸላ ዓርከይ እንታይ ይበሃል? ሜጀር ኣሎ፣ ልዕለካን ትሕተኻን፣ ወላ እዚ እኮ መደረፍኮ፣ ግን ኣብ ዘይ ሜጀር ኣይኮይኑ። እቲ ብርቱዕ እቲ ቃላት ምሽ? ሜጀር ዝበሃል ኣሎ። ሜጀር ኣይትፈልጦን፣ ሜጀር ኣሎ። በታ ናታ ደርፊ ተቃንያ። ወይ ትሕት ዝበለ። እቲ ቋንቋ ትግርኛ እዩ ዘይትብል፣ እቲ ትግርኛ እዩ ዘይትብል፣ ብሓጺሩ። እቲ ትግርኛ ከቢድ እዩ። ሜጀር ኣይትፈልጦን ሃ፣ ሜጀር ኣይትፈልጦን ሃ። ሜጀር፣ ያ። እወ፣ ሜጀር ይበሃል። ያ። ኣቃጺልዋ እዛ ገዛ። መን እዩ? መን እዩ? ክብለኩም እየ፣ በቃ ደሓን ሓንቲ ራፕ ክብለኩም እየ ኣነ ኸዓ። ደሓን ጸገም የብልኩም ክብለኩም። ጠዋሊ። ሸላ ሓንቲ ዘይተስምዓና እሞ፣ ዝኾነ። በቃ፣ በቃ፣ እሺ፣ እሺ፣ እሺ። ዮ፣ ዮ፣ ማን ጋገለ ዝብል ምሻለ። በስመ አብ ወመንፈስ ቅዱስ። ክሎዝ፣ ያ፣ ዋን። ያ፣ ና። ሱረት ኣትዮ ወንበር መንፈስ ቅዱስ ወይ ሽግር። ድሮ ሸላድ ማልያ ለብሳ፣ ያ፣ ያ። ኮንቲነር ደቂ መሓረ፣ ኣይመሃርን ተዓሻፊረ፣ ወዲ ዓከር ዝነበረ፣ ማዕዳጋ፣ ጥራሕ እግረይ ተወርዳ ንዕዳጋ፣ ናቕፋ፣ ካብ መቓብር ሓርቤና ናብ ደንደን ስዋራ፣ ወዲ 13 ዓመተይ፣ ካላሽን ዓሚራ ጠጠው ክትብል ኣብ ርእሰይ፣ ኣንደር ተሰነይ፣ በትሪ ክትጻወተላ እታ ነብሰይ፣ ሓሽፈራይ፣ ጸሓይ ጽቡቕ፣ ጸሓይ ጽቡቕ፣ ቁማል ቆምል ወዲ ዓደይ፣ ኣቲ ናደይ ምላሹ፣ ኣደይ ምላሹ፣ ሸላ ወድኺ ናበይ ገሹ፣ ኣታ ሸላ ወደይ ንዓ ንዓ፣ እንታይ ክትገብር ኣብቲ ዊዓ፣ ኣታ ኣደይ መዓረይ ትም በሊ፣ ካይብልኹ በጥ በሊ፣ ናይዚኣቶም ኣልቦም ወያ፣ ሸላ ወሲዶም ካብ ጽርግያ፣ ኣነ ዝገርመኒ ናይቶም ኣባላት፣ ፋኑስ ናይ ለይቲ ቀጽዓን ነረን ዘጽሉላ፣ my niggas last። Bro, peace, my nigga. Yeah, peace, my nigga. ኣበይ ሰሪሕካዮ እዚ ስራሕ? ኣብ ኤርትራ ከለኻ ትደርፎ ነይርካ ዋላ ኣብ ደገ? ኣብ ሚት ኣለኻ። ሚት ጌርካ። ኣብ ኤውሮጳ ጽሒፈ። ዋው፣ ይገርም። ትርጉም ኣለዎ። ናይ ቀደም ደላይ ፍትሒ እንዲኻ ዳ ሸላዳ። ያ፣ ያ፣ ሓደ፣ ያ፣ ማን፣ ኣነ እኮ ስመር እኮ ነይረ። ያ፣ ነይሩ። ካብቶም መጀመርያ ዝነበረ ስዊዘርላንድ እኮ እዩ ወዲ ካላር። ያ። ካብቶም ኮማንዶ ስዊዝ፣ ምሽ፣ ካብቶም ናይ ኮማንዶ ስዊዝ ነርካ ሸላ። ያ ማን፣ ኮማንዶ ነረ። ያ። ኮማንዶ ስዊዝ ኮማንዶ ማን፣ ነጋ ዓርኪ ጣብላስ፣ ያ፣ ስመር ያ። ስመር ኢለ፣ ያ፣ ያ፣ ምስ በዓል ታይሰን ማለት እዩ። ያ? ምስ በዓል ታይሰን። ያ፣ ምስ በዓል ታይሰን፣ ያ ማን። ስመር ያ። ደላይ ፍትሒ ነርና፣ ደላይ ዕድመና እኮ ያ፣ ምሸለቃ ያ፣ እታ ወላ ክንደይ ፍርቂ ዕድመና እኮ ኣሲሮምና፣ ምእሳር ዳ፣ ርዳን፣ ግን ያው፣ ፊክስታይ። ጥይት ዝኾነ ቆልዓ ኣሎ ሓውኻ ኣብ ኣዲስ ረኺበ ነይረ ምሳይ ውዒሉ። ያማ ብራዘር ያማ ርአ ነረ ስእልኻ ያማ ከፋር ዓርከይ ምስ ብራዘር ውፉይ። ንዓዲ እንግሊዝ ወላ ካልእ ብራዘርካ? ኣብኡ ኣለዎ ንእሽተይ ቆልዓ ጥይት ዝኾነ። ናይ ዓዲ እንግሊዝ ወላ ንእሽተይ? ኣብ ኣዲስ። ናይ ምናእሰይ ኣለኒ። ንሓመዱ እዩ። ካብ ገዛኹም እያ ንኾነ ብኹላ። እንታይ ደልዮ ምስ ውፊ ተረኺብና ንመጀመርያ ረኺብናያስ ኣይረኣና ኣይፈልጦን እየ ንሸላ ኣብቲ መርዓ ነይራ ሓንቲ ዝክራ ዲኻ ሸላ? እቲ ናይ ወዲ ማሎ ናይ ተካ ሓው ተካ ማለት እዩ። ተኬ ናይ ተኬ መርዓ። ናይ ሓዉ ንተኬ ሓዉ። ፈጨ ያ ፈጨ። ኣብኡ እየ ረኺበስ ሕጂ ኣነ ከይፈለጥኩን ምስ ውፉይስ ደቂ ኮን ደቂ መን ምዃኖም ወዲ ካልእ ዓርኪ ሕጂ ውፉይ ከዓ ከም ዝፈልጦ ዋዛ ፈቱ መዓት እዩ። ኣታ ቱፓክ ዓርከይ ወደ ኮይ እኮ እዩ ገለ ብለኒ። እንታይ ወደ ኮይ ማለት? ወደ ኮይ ዳ ወደ ኮይ ወደ ኮን ደቂ መን። ዋ። እሞ ከመይ ከመይ እያ እዛ ጉዳይ ገለ እንታይ እንታይ ከመይ ከመይ እያ ከማ ሰብ ስሪያ ኣሎ ኣለኸ ወዲ ሓወቦ ወፅኻ ፀገም ኣለካ ኢለ። እዚ ቆልዓ ብጣዕሚ እዩ በሳዕ መፂኡ ሰላም ኢሉና ትሕትና ገለ ኣለዎ። ሰላም ኢሉና ገለ መለ ሃይ ከምዚ ሕውስ እዩ። መጀመርያ ሽዑ ኢና ተራኺብና ኣይኮነ? ያ ያ። ኣነ ሽዑ ልበይ ምስ ኣተኻ ሸላ ሪስፔክት። ያ ኣነ ደሓን ሪስፔክት ኣለና ናይ ሰብ ናይ ያው ምሰለካ ኣቀባብላ ወይ ከዓ ሪስፔክት ናይ ሰብ ኣለኒ። ሓቂ ዘረባ ተረዳን ዲስፕሊን ኣለኒ። ሓቂ ዘረባ ኣቀባብላ ተረዳን ካብ ንሕና ከማ ነጋዕ ተረዳን ሸለካ ከማኻ ሰብኣይ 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 ንፈልጥና ፈላጣ ንፈልጣ ባኒ ዓርኪ ተረዳን ሰብኣይ ምኽ ተኽብሮ ኣለካ የኽብረካ ክብረት ተቐዳመይቲ ኣብ ናብራ ከምቲ ዝበልካዮ ማኒ ዓርኪ ንስኻ ኣነ ክብረት ኣለኒ ከምዚ ኣባኹም ወላ ማኒ ዓርኪ ክብረት ኣለኒ ዲስፕሊን ማኒ ዓርኪ ወላ ሸሎት ንዛረበ ንፈልጦ ያው ማኒ ሸለካ ትዮ እታ ንነብራ ዘለና እታ ንበልዓታ ንሪኣ ዘለና እታ ንነብራ ዘለና ናብራ ክብረት ግን ቀዳማይ ክብረት እዩ ኩሉ ግዜ። ከዓ እኮ እቲ ኣስተረኸብና ኣለኩ ሸላ ሕሹኽ ኢለካ ነይረ ዝክራ ሪያ በታ ፀግዒ ወሲደ። ወይ ሕሹኽ ኢልካ ነርካ ያ ማን ያ ያ ማ መታዓንቲ ያ ትርደን ዝክረን ያ። ኣነ ሽዓ ዳ ትስቅራትካ ከይትኾን እታ ስልጣን ገለ ገለ ኢለካ ነይረ ሽዓ ዝክራ ከምዚ። እወ ላ ኣነ እኮ ኢለ እኮ እታ ገንዘብ ኮነ ኢሳያስ እኮ ተረዳና ኣነ ኣንኮላ እኮ እታ ገንዘብ እኮ ሓተ እምበር ካልእ ሓተ እኮ። ገንዘብ ብኸመይ ኢኻ ክትሕዞ ንኢሳያስ? ከመይ ኢኻ ትሓስብ ማለት ናይ ገንዘብ? ያ ባደጋ ዓርኪ። ከመይ ጌርካ ኢኻ ትሕዞ ማለት እንታይ ኢኻ ትሓስብ? ገንዘብ ገንዘብ እንዲኻ ትብል ብዙሕ ግዜ ከመይ ኢኻ ትገብር? ያ ማን ኣነ ኮነ ኢሳያስ ትሕዚ ኣነ ብካልእ እተን ገንዘብ እንተን ክሳይ ኣበይ ኣበይ ጌርካ ኢና ኣለኻ ክብለ እንታይ እንታይ ኣበይ ቤን ቤን ሓቢእካ ኢና ኣለኻ እንታይ ኢና ምሳ እኮ ካልእ ወላ ሓደ። ኣረ ገንዘብ ትሂቡካ እንታይ ትግብር? ሽዑ ናበይ ኢኻ ክምለስ ኢኻ ንኤውሮፓ ንቻይና ኢኻ ናበይ? ንቻይና። እወ። ኣብ ቻይና እንድሕር ኣሎ እቲ ገንዘብ ወይ ኣብ ስዊዘርላንድ እንታይ ትገብሮ? ዋ ፈርሞ ትብሎ ፈርም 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 ትብሎ ፈርመላ ብሽመይ ፈርማ ትብሎ። እንታይ ደኣ ብሽምና ፈሪመ የውፅኣ እቲ ገንዘብ ይወፅእ ናብ ህዝቢ ኤርትራ። ርእሲ ረ ሓሳብ ረ ሳሚ። ኣርቲ እዩ ሓቂ። ምሰለ እኮ ሽዋ ክሳይ ጌርካ ደኣ እኮ ገለ ዓይነት መፀ እኮ ሽዋ ምሻለካ ኣብ ሓደ ኮሌጅ ተዓፅዎ ሓደ 2 ዓመት 3 ዓመት ቻው። ና ና ኣነ ናይ ክሳይ ኣለኒ ናይ ኖርማል ትምህርቲ ኣለኒ በዓልቱ ሜሬ። በዓልቱ ህይወት ምሂርኒ ንዓይ። ብዙሕ ሳድላይ ኣይኮነ። ኮሌጅ ተዓፅዎ ሓደ 4 ዓመት 3 ዓመት ትብሎ ኣለኹ። እቲ መሬት ባዕሉ ምሂርኒ ኣለካ ኣሎ ዲጋላ። ንፍናን ኣኻ ገብረ ንፍናን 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 የድልዮ ኮሌጅ። ፍናን ሓቂ ዘረባ ንዓኻ ትብለካ ዘላ ዋ። በረኻ በረኻ ምኻድ ምሂርኒ እዩ። ከላ በረኻ ታይ በረኻ ምስ እናዓቢና ታብና ዓርከ ምስ እናዓቢና ዕድመና ብሎ ብሓቕልፋስ ብምሳር ምስ እንስሳ ምስ በጋ ላይ ንዓኻ እንታይ የድልየካ ኣሎ? ትምህርቲ የድልየካ ኣሎ። ኣናባ ትምህርቲ ተባዕታይ ንዓ ምሸለካ እታ ዓለም እታ ክትሪኣ እንከለኻስ ኣብ ጎግል እቶ ኣብ ጎግል ኣትካ ሰርች ኢልካ በቲ ትደልዮ ሓሳባት ክትሪኦ ትኽእል ኢኻ። በቲ ተመራመርካሉ ንሰብ ክትሓቶ እንተተሰኪፍካ ገለ ተመራመር ኣብ ቴሌፎንካ ገለ መለ ኣቲኻ ኣብቲ ጎግል ንሕና ፅሒፍና ኣይንኽእል ኢና ቮይስ ገለ ከምዚኣ ገለ ቮይስ ገለ ከምዚኣ ከምዚኣ ይብላ ኣንኮላ ትመፅእ ንላዕሊ ኣንኮላ ኢንተርፕሬሽን ወላ ፅሒፈ ይከኣል ኖርማል ኦቶማቲክ እዩ ዘሎ ኣብዛ ዓለም ብኦቶማቲክ እዩ ቴክኖሎጂ ኢሎም እዮም ቴክኖሎጂ ላዕሊ ይኸይዱ ኣይፀሓፍኩን ኢልካ ተስፋ ይግበር። ማይ ፋቮሪት እዮም እዚኦም ወዲ ካላ ዓርከይ ዛኪ ዛቢ። ናይ ብሓቂ። ያ ያ ብጣዕሚ። እዮም ብጣዕሚ። They are so funny. They are so funny. ብልቦም እዮም ዝስሕቁ፣ ናይ ልቦም እዮም ዝዛረቡ፣ ቅንዕና ኣለዎም። ኣይ ነው ኣይ ነው ናይ ብሓቂ። ኣነ ሞይተ ድየ ገለ እየ በቃ። ክገርመካ እቶም ዝጠዓዩ ጥዑይ ኣእምሮ ዘለዎም ሰባት ክልቲኦም እዚኦም ጥራይ ካብዚ ኩሉ ሶሻል ሜድያ ዘሎ ሰባት ኣይተሓዙሉ እዮም። ዝጠዓዩ ኣእምሮ ዘለዎም፣ ትኽክል ኣእምሮ ዘለዎም፣ ልቦም ቁኑዕ ሰባት እዚኦም እዮም። ካልእ ኩላ ዘንቢለ እያ። እሞ ሸላ እኮ መስተ ይሰቲ። ኣነ እኮ ስለ ዘይሰቲ ቁኑዕ እዚ ጥዑይ ጥዕና ሸላ እኮ ይሰቲ እዩ። ገለ ሱቕ በል፣ ኣነ ሽጋራ ገለ ይስሕብ፣ መስተ ጥራይ ጠቅ ዘብለላ ኣብ ሰሙን ገለ መለ። ጃንዳ መድሃኒት እዩ፣ ሜዲሲን እኮ። ጽሉል ኣይተኽፍላ፣ ሜዲሲን ይበሃል። ሜዲሲን ክትገብረላ ኣለካ፣ ሓደ ሽወያ እታ ጋዝ ክትቃጸል ኣላ፣ እታ ስቶሞኮ። ኣታ ሶማል ኣይትሳኣሉ ኢኻ። እወ። ስማዕ ፍናን። ኦይ። እንታይ ደኣ ጠፊእካ ካብ ቲክቶክ ደኣ? ትምህርቲ ኮይነ፣ ኣያዋይ ትምህርቲ ተምሃርኒ ኢሉ ከሊእኒ። እንታይ ዓይነት ትምህርቲ ደኣ ትመሃር? ዋይ ፍናንካ፣ ኣብዚኣስ ቁም ነገር ገርካ። ተምሃር እንደ ኢለዮ፣ ትምህርቲ እኮ ጀሚሩ። እንታይ ዓይነት ትምህርቲ? ትምህርቲ ባዕሉ ደኣ፣ እኮ ተምሃር ኢለካ እኮ፣ ኣቢኻ እኮ ኢኻ፣ ንዓረ ትረኸበኒ። በለ ትምህርቲ፣ ወዲ ትምህርቲ፣ እንታይ፣ ወታደር ዲኻ ትመሃር ዘላ? ኣይኮንኩን፣ ባዕሉ ሰልዲ ኮፍ ኢሉ ኣምሂርኒ ናብ ሙዚቃ። ናይ ሙዚቃ ዲኻ ትመሃር ዘላ? እወ። ከመይ ዓይነት ሙዚቃ ትመሃር ዳ? ከምዚ ዝግበር ኣሎ፣ ትፈልጦ ዲኻ? ከምዚ ጌርካ ኡርጋን። ኡርጋን፣ ኡርጋን። እሞ ትራኸብ ምስዞም ዳይሞናት ማለት እዩ። ምስዞም ዳይሞን። ዳይሞን ኣይፈልጦን እየ። ዳይሞን እንታይ ትፈልጦ? ከምዚ ኢልካ ዲን ዲሪን ዲሪን ዳይሞን ኣሎ እኮ። ንሱ እቲ ባዕሉ እቲ ፊሊን ይበሃል። እቲ ፊሊን ኣብ ልብኻ ክኣትወካ እዩ። ብገሮም ክሰርቁኻ እዮም። ብገርካ ትጠፍኻ። ሸይጣን ኣለዎ ንሱ፣ ኣይትፈልጦን። ዳይሞን ኣሎ፣ ዲሞን። ያ፣ ፍላል ኣብዚ እቶ ከይትኣቱ። ከምዚ ታሪካ ዲን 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 የዛርበካ እዩ ወይ ይመፀልካ እዩ ሓሳባት። ፅቡቅ ኣይኮነን። ፈሊጠ እየ ፍላል ሕረድ ኣለ። ኖ፣ ኖ፣ ኡርጋን ከምዚ ይበለኒ። ጊታር ከዓ ዝበሃል ከምኡታት መዓት ትምህርትታት ኣብኡ ኣሎ። እዋ፣ እዋ። እንታይ ኢልካ ክራር እንተኺልካ እኮ ወላ ሓንቲ ጊታር ኣዳ እሞ እቶም ናትካ ክስታይ እኮ እዮም ዝሃርሙ። እቶም ናትካ ኖ፣ ኖ። ኪቦርድ ከዓ እዚ ኡርጋን ከዓ ክትኽእል ኣለካ። ምእንታን ደርፊ ናትካ ተውፅኣልካ፣ ምእንታን ክትሰርሕ ስቱድዮ ናትካ ትፈጥር ምእንታን ከምኣ ኢልኒ ያዋይ። ኩሉ ረአ ተምሃር ኢልኒ። ሰሊ ሰይድለይ ኣትየ ከፊለ ሽዑ ባዕለይ ናተይ ስቱድዮ ክፈጥር እየ ሽዑ ምስ ተምሃርኩ። ተባዕታይ ከዓ ከማን ተገርካ ፍናን ሓው። እሞ እንታይ ኮንካ ፊልም ገለ ከዳ፣ ፊልም ገለ ከዳ ዘይትሳተፍ ዳ ምስቶም ቆልዑ? ኖ፣ ኣይደልን ፊልም ኣነ ክመሃር ኣለዎ እምበር ፊልም ዘይመሃር ኣነ ኣይሰርሕን እየ። ፊልም እኮ ፊልም ዝሰርሕ ተኾንካ እኮ ትምህርቲ ክኸውን ኣለዎ። ኣታ ትምህርቲ ብዓለም የድልየካ፣ ትምህርቲ መን እዩ ትምህርቲ ኢሉ ዕሽካ? ትምህርቲ ዳ ከምኡ ዝብለካ ዘሎ ቱፓክ ሓቅኻ ኣለኻ። ትምህርቲ የድልየኒ ናይ ዘረባ። ዘረባ ዳ ተማሂርካ ኣለኻ፣ ወዲእካ ኣለኻ። እንታይ እንስሳ ክትጓሲ ከለኻ እንዳ ትዛረብ ነርካ ብንእሽተኻ እንኮላ። ፊልም ምግባር ኣይኮነን፣ ከምዚ ጊታር ገለገለ ትመሃሮ ኢኻ ኖርማል። ፊልም ምግባር ትምህርቲ የድልየኒ፣ ሞያ ጥራይ ዘድልዮ፣ ሓሳብ። እምበር ንሓንቲ ብዚኣ ኮፍ ኢላስ ከምዚኣ በላ እንተተባሂልካስ ከምዚኣ ምባል ተኽስና። ሬገን ወደይ፣ ሬገን ወደይ፣ ኣብዚኣ ሕጂ ጌጋ። ትምህርቲ ንወዲ ሰብ ኣገዳሲ እዩ። ንምንታይ መስለካ? ሕጂ ንኣብነት ሬገን ዝኾነ ጽቡቕ ነገር ትሰምዓ ኣለኻ ዶ? ናይ ስምዓኒ። ሕጂ እስኻ እግዚኣብሔር ዝሃበካ ንዝኾነ ሰብ እግዚኣብሔር ዝሃቦ ጸጋ ኣሎ፣ ተረዲእኻኒ? We are gifted ማለት by nature ንሕና ደቂ ሰባት እግዚኣብሔር ዝሃበና ጸጋ ኣሎ። ግን ትምህርቲ ከዓ ነቲ ዘለካ እግዚኣብሔር ዝሃበካ ጸጋ ኣካዳሚ ኣገዳሲ እዩ። ኣነ ንባዕለይ ወዲ ክንደይ ዓመት ኮይነ ኣለኹ ሕጂ፣ ተረዲእኻኒ? 50 ዓመት ኣትየ ኣለኹ፣ ይመሃር ኣለኹ። እንታይ ሽግር ኣለዎ? ያ፣ ሕጂ ይፈላለ እንዲ እቲ ሰብ፣ ሕጂ ተረድሃን? ከመይ ሕጂ ኣነ ወዲ 26 ኮይነ ትምህርቲ ክኣቱስ ዘይሕሰብ። ሸላ ዓርከይ፣ እዛ ዕድመ ግን ታንኳ ከምኡ ትሕስላ። ክንደይ ጌርካ ሓቂ? 27። ሕጂ ኣትሎ። 30 ኣይገበርካን? ዋ፣ ኣንካ እንታይ ገበርኩን? ኣታ ዝፍላንስ። ኣሪገ እንተበልኮስ ናብ 30 ጸጊዐ። ኣይገበርኩን ማለት ጋዕ። ኖ፣ ግን ትምህርቲ ንምንታይ ኢኻ? ስለ ዘይትፈቱ ዲኻ ሬገን? ያ፣ ትምህርቲ፣ ኣነ እኮ ትምህርቲ ይፈቱ እንድየ ምፍታው፣ ግን ምሸለካ ከምዚ ብትምህርቲ ከምዚ ምሸለካ ኣጨናቂ ትምህርቲ ዘይኮነ፣ ኖርማል ሪላክስ ዝገብረካ ባዕልኻ ትመሃሮ ክኸውን ኣለዎ። ኣነ ባዕለይ እየ ዝመሃሮ እቲ ቋንቋ። ክገርመካ ግን እኮ ርእስኻ ብሪልያንት እኮ እዩ ሬገን። ዓርከ፣ thank you man, thank you brother ጻዕዳ፣ thank you። ከም ሰብ ከምዚ ኮፈል ኮፈል ተስ ገለ ዝብለንስ ኣይፈቱን እየ ኣብ ትምህርቲ። ትራውማ ኣለካ። ሓፈን ኮፈል። ኣነ ባዕዳ ይሃድም ነይረ። ወላ ኣነ እኮ ይሃድም ነይረ። ሓቃ ሸላ ዓርከይ ሳራ። ላ፣ ምሸለካ ተኸስታይካ ሙደይ፣ ኣነ ክስታይ ካልእ ሙሙድ እዩ ዘለዎ ሰብ። ኣነ ከምዚ ኤነርጂ ኣለኒ ምሸለካ። ኪተንቀሳቐስ ገለ ገለ መጻኛ ወይ ክፈል ተደለ ባዕለይ ካብ ከጽንዓ ኣለኒ ወይ ክስታይ ክገብር ኣለኒ እምበር፣ ያ፣ ግን ያ ትምህርቲ ጽቡቕ እዩ። ትምህርቲ እቶም ንኣሽቱ ግድን ክትመሃሩ ኣለካ። ቱፓክ ሓቅኻ፣ ትመሃሩ ኣለኩም፣ ክትነፍዑ ኣለኩም። ካብ ሓቂ እዩ ቱፓክ። ከም ዝበለኩም ፍናን፣ በዓል ፍናን ካብ ቆልዑ ስለ ዘሎ ዓለም ኣይረኣይዋን ዘለዉ ብንኣሽቱ ስለ ዝኾኑ፣ በዓል ጊታር ሞያኻ ስለ ዝኾነ እንጂ ኣንድ ፍናን ጽቡቕ ስራሕ ጽቡቕ ኣምጺልካ ኣሎ። ስማዕ እንዶ ክነግረካ ሸላ፣ ትማሊ ሲ ሓንቲ ቁራጽ ሰሚዐ እያ፣ ኣብ ስራሕ ነይረ ሎም መዓልቲ እንዳወፃስ ወዲቐ ገለ እየ መንገዲ ምስ ሰማዕኽዋ። በኣምሓርኛ ንዛረብ ትብለካ ነይራ ሓንቲ ቃል። ሕጂ በኣምሓርኛ ጀሚርካዮ እንታይ ኢኻ ዝበልካ? የኔ ሃሌሉያ። እንታይ ማለት የኔ ሃሌሉያ? ተረዲእካ ድዩ እቲ ቋንቋ? ኣምሓርኛ እንዳ ኣሎ። እሞ ሃሌሉያ እኮ ጸሎት እዩ መስለኒ እንተ ተጋግየ። ጸሎት፣ ሃሌሉያ። ሃሌሉያ፣ እወ፣ ከምዚ ኣምሓሩ እኮ እዮም ዝብሉ፣ እቶም ኣምሓሩ ቤንጠ እኮ እዮም ከምኡ ዝብሉ፣ ሃሌሉያ፣ ምሽ? የኔ ሃሌሉያ፣ እወ፣ ግን ሃሌሉያ ናይ ምስጋና ኮይና ኣምላኽ ሃሌሉያ፣ ንእግዚኣብሔር ተመስግን ማለት እዩ። እንተ ተጋግየ ብኢብረሳይጥ ይመስለኒ። ሃሌሉያ። እንደ ኣነስ ኣይበልኩን እኮ፣ ኣይበልኩን፣ እንድዒ። ዋ፣ ሞይ ተረዳእካን ማለት እዩ፣ ተዋዣቢርካ። ኣንዳ ሞይተ ደገለ ወዲቐ መንገዲ እየ ነይረ፣ በቃ ገሪሞም ከማን ኣብ ጥቓይ ዝነበሩ ሰባት፣ ሰሓቕ ሞይተ፣ ሞይተ። ኣይበልኩን። ምናልባት ካን ዓይ ዝመስል ኣሎ ለይቲ ለይቲ ዝዛወር ማለት እዩ። እንታይ ትብል? ከላ ንስኻ እኮ ሓደ ኢና ንመስል። ከላ ስቆ፣ ባ፣ እኮ፣ ታታ፣ ካታ፣ ዕንዱ ተኾነ፣ ኣነ ጽቡቕ ንስኻ ተኾንካ፣ ንዓይ ዝመስል እንታይ ዝጉድ ረኺብና እኮ። ብኸመይ ጸልማት ኮይኑ ናተይ፣ ጸልማት ኮይኑ። ብሓቂ ቀይሕ ዳ? ወቀይሕ እኮ እየ። ጨጉርና ኣይመሳስል ሓቅኻ። ሂታ። ጨጉርና። በዛ ኣሚር ኣመሳስል፣ ተራእዩ። ወይ ክትበለይ ሰብ እዚ። ሰብ በቃ፣ ገለ ዝዋጋ ሰብ በቃ። ኖ፣ ጸጉረይ ዳ ናተይ ይጽብቕ፣ ካብ ናትካ። ኦይ፣ እዚኣ ዝብለካ ዘሎ ፋኒ፣ ጨጉርኻን ገጽካን ሓደ ይመሳሰል እዩ። ከምኡ እዩ ዝብል ዘሎ። ኣነ ፈረንጂ፣ ኣነ ፈረንጂ፣ ኣነ ፈረንጂ። ትፈልጦም ዲኻ ፈረንጂ? ወ ጸዓዱ ማለት እንዲ ፈረንጂ። በኣምሓርኛ እስኪ ተዛረቡ ክልቴኹም፣ በኣምሓርኛ ተዛረቡ ክልቴኹም። ዋ፣ በኣምሓርኛ፣ እሺ፣ እሺ። ፍናን፣ እንዴት ነሽ? ሰላም ነው? እንዴት ነሽ ሸላ? አለን እንዴ? እንዴ የኔ ፍቅር፣ ጽቡቕ አለን። ኣንታ የኔ ፍቅር ንወዲ ኣይበሃል፣ ንጓል ይኹም ዝበሃል፣ የኔ ፍቅር ይበሃል። ፍቅር ማለት የኔ መዓር? ኣፍቅረኪ፣ እ? መዓር ሳንታ ዝብላዕ ድዩ? መዓር እኮ ወይ መዓር፣ መዓር ናይ ንህቢ መዓር ኣንህብ ኣሎ። ዋ። የኔ መዓር፣ የኔ ማለት ናተይ ማለት እዩ። ያ። ልበይ። ኣጆኻ ሸላ። የኔ ልቢ፣ የኔ ልቢ። ግን ከም ትግርኛ ይምሰል። እንደ ልቤ በሎ እስኪ። እንደ ልቤ ወልድሜ፣ ወልድሜ። እንታይ እንደ ልቤ? እንደ ልቤ። ናይ ልበይ ማለት እዩ፣ ናይ ልበይ፣ እንደ ልቤ። ይኽሰት ኣይንህርስ ትብሎ ምሽ ንዓርካ ሕጂ። ኣነ ስዕሜ ኣለኹ ልብኻ ገለ ትብሎ ምሽ ንዓርካ ሕጂ። ግዶች። ኣነ ጓደኔ፣ ጓደኔ ዓርከይ፣ ጓደኔ ወንድሜ ሓወይ ማለት እዩ። ጓደኛይ፣ ጓደኛ። ሰቴ፣ ሰቴ ከዓ ሓብተይ ማለት እዩ። ሴቴ ሓፍተይ። እህቴ፣ ቋንቋ እህቴ፣ ኖ፣ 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 ኖ። ሴት፣ ሴት ጓል ማለት እንዲ ሴት ልጅ እንጂ። ፈቲንካል ዶ እቲ ቋንቋ? ጽና ነግረካ። እህቴ፣ እህቴ ማለት ሓፍተይ ማለት እዩ። ላይክ ሲስተር፣ እህቴ፣ ወንድሜ፣ ሓወይ ማለት እዩ። ገባ ያራዳ ልጅ አለ? ጸባ እንታይ ይበሃል? ጸባ እንታይ ይበሃል ብኣምሓርኛ? ወተት። ወተት፣ ኖ፣ እ? ወተት፣ ወተት። ኖ፣ ኖ፣ ኣንታ ያው ኣይሰቕበል፣ ኣንታ። እዙይስ ከምታ ዓረብ ዝገብረኒ፣ ከምኣ ገብረ። ኣነ እኮ ይፈልጥኒ፣ ኣነ እኮ ይፈልጥኒ። ንዓይ እኮ፣ ንዓይ ተሽክለኒ ትፈልጥኒ። ኣነ እኮ ይፈልጥኒ። ኣነ ኣምሓራይ ነበርኩ። ኣነ ተኺለ ብሕንጻት ናብ ሱዳን እየ። ኣነ ኣምሓርኛ ከም ገለ ኩሉ እየ ዝኽእል። ኣምሓርኛ እሞ ተረዳኻኒ። የነ ወልቀ፣ የነ ውድቅ፣ የነ ውድቅ፣ የነ ፍቅር፣ የነ ቆንጆ፣ የነ መዓር፣ የነ ውድሻለው፣ የነ ኩሉ ቆንጆ፣ የነ ኪስ ኣለው፣ የነ ምናላው። ንሓር ጽንሕ ኢልካ ኸዓ ወንበዴ ትብሎ። ሸሊለ። እንግሊሽ፣ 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 ወላ እንግሊሽ ደሓኒ። English, እስኪ speak English, yes, yes, speak English, እስኪ come from street, English. What is your name? My name is Fnan Misgina. Fnan, where come from, Fnan? I come from ማይ ዓይኒ። No, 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 from Eritrea ኢኻ ትብል። ማይ ዓይኒ ዳ ኣበይ ደላ ማይ ዓይኒ፣ ማይ ዓይኒ ሃገር። ዞባ እንዲ ማይ ዓይኒ ዳ። ኖ፣ ኖ፣ መዓት እኮ እዩ፣ ገፊሕ እኮ እዩ። ማይ ዓይኒ እኮ መዓት ገፊሕ እዩ። ሃዞሞ። ማይ ዓይኒ እሞ ዞባ እዩ። Where come from ተኢሎምኻ from Eritrea። Where you live in ኤርትራ ተለምኻ ማይ ዓይኒ ትብል። Oh my Lord. I come from Eritrea. Where are you living in Eritrea? ሃዘሞ፣ ሃዘሞ ማይ ዓይኒ። ሃዘሞ ማይ ዓይኒ። ያ። ትምዝኣ፣ እገለ ሓፂን፣ መረታ፣ ቴድረር። No, no, just what you see, what you see. እገለ ሓመስ። You sleep, where you sleep in Eritrea? In ማይ ዓይኒ? ኣው፣ ኣው። You have girlfriend, ፍናን? You have girlfriend? ጓል መን? No, no, ወዲ ምስግና። እስከ በላ ብእንግሊሽ እንተልካ ሓቲትካ? You have girlfriend? Do you have a girlfriend? Do you have? You have girlfriend. You have girlfriend. You have girlfriend. Question ክኾን ከሎ, do you have a girlfriend? You have girlfriend, yeah. You have girlfriend? Huh? ፍናን ምስግና ወረደ ቃል። ኢለካ እኮ ከይድበታ እዚኣ። ከይተምሃርኩም መፂኦም እኮ ንዓና ተረሰሊና ኣለኹም ኣብዚ ቲክቶክ፣ በቃ ኣብዚ ዓለም እዚኣ። ተማሂርካ ዘይትመፅእ ነበርካ ናብ ቲክቶክ ኣታ ፍናን። ኣነ እዞም ሰባት ቀቲሎም ንዓይ ልበይ ሞይተ ተመስዊ። ከራታ ገረከ። Guys, I gotta go. ክኸይድ ኣለኒ ሕጂ መስለኒ። ሰዓት 2 ኮይኑ። ኣያ፣ እንታይ ኢልኒ? ኣያ፣ እንታይ ኢልኒ ንገረኒ። ዓርኪ ኣላትካ ዶ ኢልካ? Do you have a girlfriend? ድሕር ኢልካ፣ no, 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 no ዓርኪ። እንታይ ኢኻ ትብሎ? ስማኒ። Do you have a girlfriend ድሕር ኢልካ? No, I don't have a girlfriend. No, I don't have እስከ በል። No, I don't have a girlfriend. No, I am girlfriend. No, I don't have girlfriend. I'm single. I have before, ግን I am finished with this girl ትብል። I am finished with this woman. I need someone, another woman. Oh my Lord Jesus Christ. I love you guys. ብጣዕሚ እየ ዝፈትወኩም፣ ብጣዕሚ ሸሊተይ። ሬገን ወደይ፣ ፋን ወደይ፣ yeah. You guys እሺ በሉ፣ ያላ በሉ ብሩክ ለይቲ። ክንድቅስ ኢልኩም? You know what? You guys are the best. ኣብዚ ሶሻል ሚድያ ዝረኣኹም ፍጡራት፣ ያ። በቃ ዝጠዓኹም፣ the funniest፣ ብጣዕሚ መስሓቓት፣ ነዚ ህዝቢ ተራፒ ትገብርዎ ዘለኹም ሰባት ኢኹም ንስኹም፣ you know? I'm telling you. ያ። ስኢሉ እዚ ህዝቢ እዚ ሲረስ ሲረስ ክፃወት መሬት ዓሪቦ ብጭንቀት ብገለን ትንፋሱ መሊቑ። ኣብ ህይወት ሲረስ፣ ኣብ ስርሑ ሲረስ፣ ኣብ ገዝኡ ሲረስ፣ ኣብ ሶሻል ሚድያ ሲረስ። ንዓይ ከማሲ ብጣዕሚ ብጣዕሚ እሙረይ ገለስ ሪላክስ ጌርኩምኒ። ያ። ፍናን እኮ ሓቂ ዘረባ መስሓቕ እኮ ኣይመስሓቕና። ጠፊእካ ደኣ እምበር፣ እንታይ ኣብቲ ቲክቶክ ካ ምጽእ ምጽእ በል ዋ። ኢልካ ኣይትጥፋእ ብገርካ ዋ። ሕጂ ምስ ጠዓመትኒ ለቀነ ቤላ ተኾይነ ክመጽእ እየ። ያ፣ ኖርማል። ፍናን ዓርከይ፣ ደውለለይ ከዓ እስከ ብውሽጥኻ ደውለለይ ኢኻ። ድዋል ከዓ ኣበይ ኢኻ? ኣነ ኣበይ ክብል? ኣታ ደውለልና ንዕልል፣ ኣታ ሸላ ዓርከይ። እሺ፣ ጠዋል ፍናን ዓርከይ፣ ደውለለይ። ሸላ፣ ሬገን። ያ። ኣነ ብሰሙን ሓንሳብ እንደ ኣቱ ሓሙስ ሓሙስ እታ ናይ ሙዚቃ። ያ። ኣብዚኣ ትመጽእ ሓሙስ ሓሙስ ምስ ፋኒ ኾንኩም፣ you gotta be a judge። ከምዚ ምሳይ ጃጅ ክትከውን ኢኻ፣ ማለት ፈራዳይ ክትከውን ኢኻ፣ ዮ። እሺ፣ ጠዋል። ሙዚቃ መጺኦም ይሃርሙ፣ ሽዑ እቲ ኩነታት ትሪኦ፣ እቲ ከመይ እቲ ትፈርድ ማለት እዩ፣ ተረዲካ? እሺ፣ ጠዋል። ኣነ መጽእ ድሓር፣ ከምዚ ጊፍት ገለ ንዕድሎ ማለት እዩ? ኖ፣ ኖ፣ ኖ። ንስኻ ጃጅ ኢኻ፣ ዳኛ ማለት እዩ ምሳይ። እሺ፣ ኣራ፣ ከምዚ ፋሽሾ ማለት፣ ከምዚ ሽንግርዋ። ብራቮ። ሕጂ we gotta have fun ማለት እዩ፣ ኖ? ሕጂ ከምዚ ኢልና Of course. እንዳተዘናጋዕና every Thursday ከይትርስዓ፣ ሓሙስ ሓሙስ ያ፣ ኣብዚኣ ንመጽእ። ሎማዓንቲ እኮ ብኸምኡ እኮ ጽሒፎምለይ፣ ጽሒፎምለይ መጽአ። ያ፣ ሓሙስ ሓሙስ ትመጽእ። And then ኣብዚኣ ምሳይ ኮንካ እንዳሰሓቅኩም ንስኻ ፋኒ። We gotta have fun። እቲ ዕላማ እንታይ እዩ? ምስሓቕ እዩ። ነቲ ህዝቢ።